ቻርሊ ላንግ ይበሃል ኣብ ከተማ ኒውዮርክ ፖሊስ ኮይኑ በቶም ኣብ ከባቢኡ ዝርከቡ ሕብረተሰብ ድማ ኣዝዩ ፍቱው ነበረ እዛ ንዕዘባ ድማ በዓልቲ ቤቱ ሚዩሬል ኮይና ብስራሕ ናይ ቻርሊ ከምኡውን ኣታዊታቱ ዕግብቲ ስለ ዘይነበረት ብዙሕ ግዜ ኣብ ጭቅጭቅ ግዜ ይሕልፉ ነበሩ ቻርሊ ሓደ ዝፈትዎ መሳርሕቱን መዋዕልቱን ነበረ ስሙ ድማ ቦ ይበሃል ቻርሊ ከም ተቐዲምና ዝበልናዮ በቶም ኣብ ከባቢኡ ዝነብሩ ሰባት ኣዝዩ ፍቱውን ዝተኸበረን እዩ ካብ ናይ ፖሊስ ስራሕ ሓሊፉ እውን ንእግረ መገዱ ንዓይነ ስውራን ጽርግያ ይሳገር ንንኣሽቱ ቆልዑ እውን ስነ ምግባር ይምህር ኮታ ብዝተኻእሉ ንሕብረተሰቡ ሰናይ ነገር ብምግባር ፍሉጥ ነበረ ካብ ዕለታት ሓደ መዓልቲ እዛ ንሪኣ ዮቬን ዝተባሃለት ግለሰብ ኣብ ቤት ፍርዲ ቀሪባ 12,000 ናይ መንግስቲ ለቃሕ ከም ዘለዋ ተነግረት ዮቬን ሰብኣይ ተለቂሑ ብምባል ነቲ ዓቃቢ ሕጊ ከተረድኦ ወላ ተፈተነት እቲ ዓቃቢ ሕጊ ግን ሕጋዊ ዝኾነ ናይ ፍትሕ ወረቐት ክሳብ ዘየቕረበ እቲ ክስ ንኽልቴኹም እዩ ዝምልከት ክብል መለሰላ ዮቬን መንያን ንዝብል ድማ ድሓር ከተገድሰና ስለ ዝኾነት ተኸታተሉኒ ድሕሪ እዚ ሓደ ምሸት ቻርሊ ምስ ሰበይቱ ሚዩሬል ከምቲ ልሙድ ብዛዕባ ገንዘብ ቆይቅ ጀመሩ ሚዩሬል መጨቃጨቂ ኣርእስቲ ስለ ደይትስእን መሊሳ ብዛዕባ ዘለዎ መንበሪ ገዝኦም ማዕረኽ እንደይ ከም ትጸልኦ ዝሓሸ ገዛ ክካረየላ ደጋጊማ ሓተተቶ ምስኪን ቻርሊ ድማ ኣነ ግን ተሰማሚዕንሎ ኣዝየ ዝፎቶ ዝገዛና ኣከባቢናን ከምኡውን ንስራሕ ቀረባ ስለ ዝኾነ ክብል ነገራት ከዝሕል ፈተነ ሚዩሬል ካብ ጉዳይ ገዛ ነጢራ ሃንደበት ንቻርሊ ሎተሪ ክገዝእ ሓተተቶ ምኽንያት ድማ ኣብ ሕልማ ሎተሪ ክስዕር ተራእይዋ ስለ ዝነበረ እዩ ቻርሊ ድማ ይኹን ሕራይ ኢሉ ሓሳባ ተቐቢሉ ሎተሪ ገዝአ ንጽባሒቱ ንጎ ምስ ዓርኩ ቦ ተራኺቦም ኣብታ ከባቢኦም ቁሩብ ወክ ድሕሪ ምግባር ኣብ ሓደ ቤት ምግቢ ኣትዮም ምስሖም ክበልዑ ይወሰኑ እሞ ከዱ ናይ ኣጋጣሚ ኮይኑ እቲ ዝኸድዎ ቤት ምግቢ ዮቬን ከም ዌይተር ኮይና ትሰርሓሉ ገዛ ነበረ መፂኣ ድማ ተኣዘዘቶም ምግቢ ኣዚዞም ምግቦም ቅድሚ ምምፅኡ ግን ሃንደበት ቴሌፎን ተደዊልዎም ብህፁፅ ክኸዱ ስለ ዝነበሮም እቲ ምግቢ ድማ ስለ ዝተኣዘዘ ቻርሊ ሕሳብ ክኸፍሎ ኢሉ ግን ከዓ ንዮቬን ዝኸውን ንቲብ ዝኸውን ገንዘብ ኣይነበሮን ቻርሊ ኣስዒቡ ብታሕቲ ናይ ይቕሬታ ድሕሪ ምሕታቱ ፍሽኽ እንዳበለ እዛ ሎተሪ ተሲዒረ ጽባሕ ንጎ ተመሊሰ ፍርቁ ንዓኺ እዩ በላ ቃል እውን ኣተወላ ዮቬን ድማ ተበፂሕካ እኮ ክንደይ ናይ ከይቲ ዝክረኒ ክትብል እንዳሰሓቐት መለሰትሉ ንምሸቱ ቻርሊ ካብ ስራሕ ኣዕሪፉ ምስቶም ቆልዑ ናይ ገዛውቲ ኩዕሶ የጻውቶም ነበረ ምስቶም ቆልዑ ጽቡቕ ግዜ ይሕልፍ ነበረ ክሳብ ሰበይቱ ብመስኮት ወፂያ ትጽውዖ ቻርሊ እግሩ ኣብ ዝሑል ማይ ኣሊኹ ተረጋጊኡ ኮፍ ብምባሉ ንባዕሉ ንሰበይቱ ይሕማ ነበረ ቻርሊ ግን ኣዝዩ ጠዋየኛ ሰብ ስለ ዝነበረ ወላ ሓንቲ ኣይምልሰላን ነበረ ድሕሪ እዚ ናይቲ ሎተሪ ዕጫ ዝወፃሉ ሰዓት ኣኺሉ ብቲቪ ቀጥታ ክመሓላለፍ ጀመረ እምበኣር ቻርሊን ሰበይቱን ዕድል ገይሮም ጉዳይ ሎተሪ ቀንዓቶም ኣብ ካልእ ገጽ ናይ ፊልምና ድማ ዮቬን ኣላ ለቃሕ ኣብ ርእሲ ለቃሕ ተደራሪቦዋ ጭንቀት ገይራ ካብኡ ሓሊፉ እውን ክራይ ገዛኣ ኸማን መኽፈሊ ሰኣነት ናብ በዓል ቻርሊ ምስ ንምለስ ቻርሊ ንዮቬን ዝኣተወላ ቃል ከቢድዎ ንሰበይቱ ጽባሕ ንዮቬን ዝተወሰነ ገንዘብ ክህባ ኣለኒ ኢሉ ነገራ ሚዩሬል ንዝ ምስ ሰምዐት ድሮ ገንዘብ ኣብ ኢዶም ከይኣተወ ሓንቲ ቅርሻይ ትህባን ኢኻ ኢላ ክትዓብድ ደለየት ንጽባሒቱ ንጎ እቲ ገንዘብ ኣብ ኢዶም ኣትዩ ቻርሊ ኣብ ኣፍ ደገ ዮቬን ትሰርሓሉ ቤት ምግቢ ጠጠው ኢሉ ሓሳብ ሓዞ ብዓርኩ ድማ በቃ ብስሚዕ ዝተዛረብከዮ ናይ ሓንቲ ሰከንድ ዘረባ ርእስኻ ክቋጻጸረካ ይትፍቀደሉ ክብል ንቻርሊ ምኽሩ ለገሰሉ ቻርሊ ግን ኣዝዩ ጥዑይ ሰብ ብምዃኑ ቃሉ ከይዕበረ ናብ ውሽጢ ኣትዩ ንዮቬን ረኸባ እንተኾነ ብዙሕ ተጠቃሚ እቲ ቤት ምግቢ ስለ ዝነበረ ንኸተዛርቦ ግዜ ሰኣነትሉ ቁሩብ ደቃይቕ ምስ ተጸበያ ዮቬን መጻቶ ቻርሊ ከም መእተው ዘረባ ጊፍት ኣለኒ ብምባል ነታ መነጽራ መንጠልጠሊ ትኸውን ሰንሰለት መሳሊት ህያብ ሃባ ምኽንያቱ ዮቬን ብዙሕ መነጽራት ኣበይ ከም ዝገበረቶ እንዳረስዐት ተጥፍእ ስለ ዝነበረት ድሕሪ እዚ ቻርሊ ናብ ዘምጽኦ ጉዳይ ብምእታው $4 ሚልዮን ሎተሪ ከም ዝተዓወተ ነገራ ዮቬን መጀመርታ ዝላገጽ ዘሎ መሲሉ እኮ እንተነበረ ድሓር ግን ካብ ልቡ ምዃኑ ምስ ተረድአት ብሓጎስ ክትሰራሰር ጀመረት ንጽባሒቱ መርበብ ሓበሬታን ጋዜጣታትን ኩሉ ብናይ ቻርሊን ዮቬን ዕላል ኮነ ንቻርሊ ድማ እቲ 2 ሚልዮን ቲፕ ዝሃበ ፖሊስ ክብሉ ዓብ መዛረቢ ኣርእስቲ ገበርዎ ሚዩሬል ብወገና ሓሳብ ልባ ሰሚሩ ሚልዮነር ኮይና ድማ ገንዘባ ኣብ ክዳውንትን ካልእ መጋየፅታት ኣብ ምግዛእ ኣተወት ብተወሳኺ ሚዩሬል ኣዝያ ስስዕቲ ካብ ምዃና ዝተበገሰ ቻርሊ ወላ ሓንቲ $1 ንለመንቲ ክህብ ኣይትፈቕደሉን ነበረት ዮቬን ድማ ብኻልእ ገጽ ወላ ሚልዮነር ትኹን ዳ እምበር ከም ቀደማ ትሕት ኢላ ብሰላም ህይወታ ክትመርሕ ጀመረት ናይ ሰብ ነገር ከይተርፍ ድማ ንነዊሕ ግዜ ረኺቦማ ዘይፈልጡ ቤተሰባን ካልኦት መሓዙታን ቴሌፎን ብምድዋል ሰላማ ኸልእዋ ዮቬን ግን ንኹሎም ዓጽያ ንሓደ ሰብ ደወሉ መለሰትሉ ንሱ ድማ ሰብኣያ ነበረ ግን ወላ ደወሉ ተልዕለሉ ዳ እምበር ኣብ መጻጽኡ ንገንዘባ ከም ዝኾነ ምስ ተረድኣ ግን ደጊሙ ንኸይድውለላ ኣጠንቂቓ ዓፀወቶ ኣብ ካልእ ወገን ድማ ቻርሊ ገንዘብ ምስ ረኸበ ሰባት ከመይ ከም ዝተቐያየርዎ ንቦ ዓርኮ ይዕልሎ ነበረ ኣጋጣሚ ብሓደ እንዳ ካፌ እንዳሓለፉ ከለዉ ድማ ቡን ክሰትዩ ተሰማሚዖም ቻርሊ ናብ ውሽጢ ኣትዩ ክልተ ቡን ድሕሪ ምእዛዙ ኣብ ውሽጢ እቲ ካፌ ደስ ዘይብሉ ሰባት ረአየ እቶም ሰባት ሰረቕቲ ምዃኖም ቻርሊ ቀልጢፉ ፈለጦም ቡኑ ተቐቢሉ ድማ ከም ዘይፈለጦም ኣምሲሉ ወፀ ድሕሪ እዚ ንቦ መታን ከይሃድሙ ኣብዚ ደገ ክጽበዮም ነጊርዎ ናብቲ ካፌ ተመለሰ
ቻርሊ بحجز مستوى وشت زنبور عماويل بمتحببار كأسرهم كأله انت خونه حدا خابتهم سرقتي توكيسون ቻርሊ إيدو هارمو بو عاركونا وشت آتيوغن أب تحت قوتت أرأتوه دحرز كله ቻርሊ بكنتيبة ختمة سلت زغبرو جግንነት ናይ ማዕረግ ሜዳልያ ተሸለመ ካብኡ ቻርሊ አመስጊኑ ድሕር ምውድኡ ንስተወሰነ ግዜ ካብ ስራሕ ዕረፍቲ ክወስድ ከም ዝኾነ ሓቢሩ ከምኡውን $10,000 ንጽጉማት ክወፍ ከም ዝኾነ ተዛረበ ብርግጽ ከምዚ ምስ በለ ሚሬል ሰበይቱ ደስ ኣይበላን ካብ ዕለታት ሓደ መዓልቲ ቻርሊ ብደገ ጸኒሑ ናብ ገዝኡ ምስ ተመለሰ ገዝኡ ብሰራሕተኛታት እንዳተሓደሰ ረአየ እዚ ትገብር ዘላ ሚሬል ሰበይቱ ኮይና ንዕኡ ከየማኸረት ነዚ ገዝኦም ሓዲሳ ሸይጣ ካብ ኒውዮርክ ወጻኢ ገዛ ክትገዝእ ከም ዝኾነት ነገረቶ ቻርሊ በዛ ሓሳባ ኣዝዩ ተባሳጨወ ካብዚ ዘለዎ ገዛ ክወጽእ ከም ዘይደልውን ነገረ ኣብ ካልእ ትርኢትና ድማ ዮቬን ነቲ ተሰርሓሉ ዝነበረት ቤት መግቢ በዓላ ገዚኣ ንዓማዊላ ብፍሕሹ ገጽ እንዳኣሳሰየት የርእየና ቻርሊ ንቦ ዓርኮ እንታይ ገይሩሉ ኢልኩም ዝሓተትኩም ድማ ቻርሊ ካብ ሓደ ኒክስ ዝበሃሉ ኣዝዮም ህቡባት ናይ ባስኬትቦል ጋንታ ኩሉ ትኬቶም ተቐቢሉ ቦ ናቶ ኣትሪፉ ነቲ ትኬት ክሸጦ ሃቦ እቲ ጸወታ ኣዝዩ ወሳኒ ስለ ዝነበረ ድማ ቦ ብኣሽሓት ዶላራት ኣትረፈ ኣብ ካልእ መዓልቲ ቻርሊ ምስ ሰበይቱ ሚሬል ናብ ሓደ ቦታ ተዓዲሞም ከዱ ሚሬል ምስ ጠቕምዋን ዘይጠቕምዋን ሰብ ሃብቲ ብዛዕባ ቢዝነስ ከተዕልል ኮላ ቻርሊ ግን ልቡ ምስ ዮቬን ነበረ ዮቬን ካብ ታክሲ ወሪዳ ሕሳብ ክትኸፍል ረኣያሞ ከሰንያ ናብ ኣገጹ ኸደ ኣጋጣሚ ግን እታ ተዓዲሞምላ ዝነበሩ ጃልባ ገዲፋቶም ተበገሰት ግን ከ ንጽቡቖም ኮይኑ ዘይሓሰብዎ ብሓንሳብ ክድረሩ ተሰማምዑ ዝበዝሐ ዕላሎም ማዕረኽ እንደይ ምስ ነናቶም መጻምድቲ ሕጉሳት ከም ዘይኮኑ ዘሽፍን ነበረ ድሕሪዚ ዮቬን ትፈትዋ ደርፊ ትውላዕ እሞ ቻርሊ ንኸሳዕ ሰዓት ሓቶ ዕድማያ ተቐቢሉ ድማ ተስኡ ኸሳዕ ሰዓት ጀመረ ጽቡቕ ምሸት ድሕሪ ምሕላፎም ድማ ወክ ገብሩ ወጹሞ ክልቲኦም ብሓደ ብምምሳዮም ሕጉሳት ከም ዝኾኑ በብወገኖም ተመሳገኑ ድሕሪዚ ዮቬን በዓላ ንጽባሒቱ ክራኸቦ ሓተተቶ ቻርሊ እውን ደስ እንዳበሎ ተቐበለ ድሕሪዚ እታ ጃልባ ተመሊሳ ቻርሊ ደይቡ ንሚሬል ክኸዱ ሓተታ ንጽባሒቱ ንጎ ብቆጸሮኦም መሰረት ቻርሊን ዮቬንን ተራኸቡ ብሓንሳብ ድማ ኣዝዩ ደስ ዘብል ግዜ ከሕልፉ ጀመሩ ክልቲኦም ንሰብ ምሕጓስ ዝሕጉሶም ብምዃኖም ድማ ናብ ናይ ባቡር ስቴሽን ከይዶም ናይ ብዙሓት ሰባት ትኬት ከፈሉ ካብኡ ድማ ሙሉእ ሜዳ ናይ ቤዝቦል ተኻርዮም ነቶም ኣብ ገዛውቱ ዘጻውቶም ዝነበረ ቆልዑ ዓዲሙ ሕጉስ ዝኾነ መዓልቲ ኣሕለፉ እዚ ኩሉ ሓጎሱ ግን ቻርሊ ናብ ገዝኡ ምስ ተመለሰ ደኣ ፋሕ በለ ሰበይቱ ልክዕ ክሳብ ዝመጽእ ተጸብያ ክዳውንቱ ካብ ላዕሊ ገዝኦም ክትውርረሉ ጀመረት ምኽንያታ ድማ ንብዙሓት ናይ ባቡር ትኬት ስለ ዝኸፈለሎም ኣብ ጋዜጣ ወጪ ስለ ዝረኣየት ነበረ ንስኻ ብፍጹም ገንዘብ ካብ ምጥፋእ ኣይትመሓይሽን ኢኻ ብምባል ድማ ፍታሕ ከም ትደሊ ነገረቶ ኣብ ካልእ ትርኢትና ድማ ሰብኣያ ናብ ዮቬን ተመሊሱ ገንዘብ ክትሕግዞ ክሓታ የርእየና ዮቬን ግን ወልሓንቲ መልሲ ከይሃበት ክዳውንታ ጠርኒፋ ንሕጂ ኣነ ክኸደልከ ምስ ተመለስኩ ግን ኣብዚ ተጸኒሕካኒ ፖሊስ ጸዊዐ ከእስረከ ኢላቶ ከይዳ ናብ ሓደ ሆቴል ከተዕርፍ ኣተወት ናይ ኣጋጣሚ ድማ ቻርሊ ምስ ሰበይቱ ተባይሱ ኣብ ሆቴል ክሓድር ወፂኡ ናብቲ ዮቬን ዝሓዘቶ ሆቴል መጸ ተጠማሚቶም ድማ በቲ ኣጋጣሚ ተገረሙ ድሕሪዚ ቻርሊ ካብቲ ሒዝዎ ዝነበረ ክፍሊ ወፂኡ ንዮቬን ኳሕኳሓ ድሕሪ ናይ ቁርብ ደቓይቕ ዕላል ድማ ቻርሊ ሰዓማ ካብኡ ናበይ ቀጺሎም ናባኹም ክጎድፈ ክቡራት ተዓዘብትና ንጽባሒቱ ንጎ ካብቲ ሆቴል ወፂኦም ቁርሲ ክበልዑ እንዳኸዱ ጠቋሚኦም ዘይተፈለጡ ጋዜጠኛታት በዚ መጺኦም ከይተባሃሉ ዕጉግ ድሕሪ ምባል ብዛዕባ ናይ ክልቲኦም ርክብ ሓተትዎም ከይመለሱሎም ድማ ካብቲ ከባቢ ጠፍኡ ድሕሪዚ ቻርሊ ምስ ናይ ሰበይቱ ሚሬል ጠበቓ ብዛዕባ ፍትሖም ክዘራረቡ ተራኸቡ ቻርሊ ብዘይ ዝኾነ ዕግርግር ካብቲ 2 ሚልዮን ገንዘቡ ፍርቂ ማለት 1 ሚልዮን ንሰበይቱ ክመቕላ ከም ዝተሰማምዐ ነገሮም ሰበይቱ ግን ካብ ገንዘቡ ሓሊፋ ምስ ዮቬን ዘለውን ይምልከተኒ እዩ ምስ በለት ግን ቻርሊ ክጻወራ ኣይከኣለን ንዮቬን ድማ ክጣበቐላ ጀመረ ናይ ፍርዲ መዓልቲ ኣኺሉ ኣብ ቤት ፍርዲ ተኣከቡ ናይ ቻርሊ ጠበቓ ነተን ቁጽርታት ናይታ ሎተሪ ቻርሊ ከም ዝመረጸን ኣልዒሉ ኣንጻር ክሲ ክቃወም ጀመረ ሚሬል እውን ምስ ጠበቓ ብምትሕብባር እተን ቁጽሪ በዓላ ከም ዝመረጸተን ነቲ ላዕለዋይ ፈራዲ ከተምኖ ኻለት ከም ካልእ ክሲ ድማ ጠበቓ ሚሬል ንቻርሊ ንሰበይትኻ ሃሪንካያ ትፈልጥ ዶ ክብል ሓተቶ ብዙሕ ግዜ ድማ ደጋጊሙ ሓቲቱ ምሳ ጨነቆ ቻርሊ ሓደ መዓልቲ ብኢዳ ስሒበ ኣዘራሪብያ ነይረ በሎ በዛ ንእሽተይ መልሲ ምኽንያት ቻርሊ ሙሉእ ብሙሉእ በቲ ክሲ ክሰዓር ገበሮ ዩቫን ድማ ንገንዘብ ኢላያ ሰብኣይ ከለዋ ንቻርሊ ቀሪባቶ ብምባል ተኸሲሳ ሚሬል ብኩሉ ተዓዊታ $4 ሚልዮን ናታ ኾነ ድሕሪዚ ዩቫን እንዳጎየት ካብቲ ቤት ፍርዲ ሃዲማ ወፀት ቻርሊ ድማ ከረጋጋእ ሰዓባ ክረኽባ ግን ኣይከኣለን ሚሬል ደስ ኢልዋ ሓጎሳ ኣብ ማስ ሜድያታት ክትገልጽ ጀመረት ኣማሲኡ ቻርሊ ናብ ናይ ዩቫን ገዛ ከይዱ ኳሕኳሓ ግን መልሲ ክረክብ ኣይከኣለን ስለዚ ናብ ዓርኩ ቦ ክሓድር ከደ ግን ድቃስ ክመጽኦ ኣይከኣለን ስለዚ ወፂኡ ናብ ናይ ዩቬን ቤት መግቢ ከደ ኣጋጣሚ ድማ ዩቫን በይና ኮይና ወቅት በክጸናሓቶ ዩቫን ገንዘብ ከሲረ ንዓኻ ድማ ህይወት ካባላሸልካ ክትብል ሓዘና ነገረቶ ቻርሊ ድማ ንስኻ ኣብ ጎነይ ብምህላውኪ ካብ ኩሉ ንላዕሊ እዩ ክብል ሓዘና ኣቕለለላ ኣብ መንጎ ዕላሎም ከለዉ
ሓደ ለማኒ ብመስኮት ይኮሕኮሕ እሞ መግቢ ክህቦ ይልምኖም ንሶም ድማ ከም ልማዶም ደስ እንዳበሎም ናብ ውሽጢ ኣትዮም መግቢ ኣቕረብሉ ነገር ግን እዚ ለማኒ ነበረ ጋዜጠኛ ኮይኑ ከም ለማኒ ተመሲሉ ሰናይ ተግባራቶም ንምፍታን እዩ መጺ ነይሩ ንጽባሒቱ በዚ ጋዜጠኛ ምኽንያት ሰናይ ተግባሮም ተመስኪርሎም ኣብ ጋዜጣ ዮቬንን ቻርልን ዝኸውን ገንዘብ ክዋጽኣሎም ዝዕድም ናይ ሓገዝ ምልክታ ወጸ ቻርልን ዮቬንን ድማ እቲ ቤት መግቢ ዕሸጎም ስለ ዝነበረ ናይ መጨረሻ ግዜ ክፋነዎ ናብቲ ቤት መግቢ ምስ ኣምርሑ ብዘይተጸበይዎ ማዕጾ ተኸፊቱ ይጸንሖም ድሕሪ እቲ ማዕጾ ድማ ኣዝዩ ብዙሕ ዝተዓሸገ ደብዳቤ ይጸንሖም ኣብ መጀመርታ ምስቲ ናይ ቤት መግቢ ስርሖም ዝተተሓዘ መሲልዎም ነበረ ግን እቲ ደብዳቤ ምስ ከፈትዎ ዝተፈላለዩ ብካሽ ገንዘብን ቼክ ወረቐትን ደኣ ኾነ በቲ ኣብ ጋዜጣ ዝወፀ ናይ ሓገዝ ጻውዒት ካብ ሙሉእ ኒውዮርክ ዝተኣከበ ገንዘብ ነበረ ነቲ ኩሉ ደብዳቤ ከፊቶም ቆጽሩ 3 መዓልታት ወሰደሎም ብኣጠቓላሊ ብዝሕ እቲ ገንዘብ ድማ ከባቢ $600,000 ዝኸውን መጻሎ ኣብ መጨረሻ ታሪኽና እምበር ሰብኣያን ዮቬን ናይ ቀደም ስርሑ ታክሲስታ ቻርሊ እውን ከም ቀደሙ ፖሊስ ኮይኑ ቀጸለ ዮቬን ድማ በቲ ገንዘብ ተጠቂማ ነታ ቤት መግቢ በዓላ ሓዘታ ሚዩሬል ድማ ምስቲ ኣቐድማ ኣቢልና ዝረኣነዮ ኣብ ጃልባ ዝዓደሞ በዓል ሃብቲ ተመርዓወት እቲ ዘሐጉስ ክፋል ናይ ታሪኽና ግን ድሕሪ መርዓኦም እቲ ሰብኣይ ንሚዩሬል ኩሉ ገንዘባ ተቐቢሉ ጥራሕ ኢዳ ከም ትተርፍ ምግባር እዩ ኢድ ሸናሒት ጸናሒት ከም ዝበሃል ማለት እዩ ናብ ቻርልን ዮቬንን ምስ ንምለስ ድማ ተመርዖም ሕጉስ ሓዳሮም መስሪቶም ህይወቶም ቀጸሉ መደብና ኣብዚ ይዛዘም ከም ዝፈተኹሞ ርግጸኛታት ኢና ሰብስክራይብ ብምግባር ከተተባብዑና እንዳዘኻኸርና ኣብ ዝቕጽል ቪድዮ ክሳብ ንራኸብ ሰሰና እዩ